ኣቀፃፃዕ ካብ 3000 ጓል ኪሮስ ዓይን። እንታይ ዓይነት ኣቀፃፃዕ እዩ? ኣቀፃፃዕ ዳ ድላ ኢና። ዋ ሸላ፣ ከምቲ ነቲአን ትብለን ሃምባፍ ክርዒኒ ገለ ኣይኮነን ምሾ? ከመይ? በርበረ ብልዒ፣ ሽሮ ብልዒ፣ ገለ ገለ ኢኻ ትብለኒ። ይሄ። ኣረ ኣነ ቅድሚ ሰብ ክዘናጋሕ ኣይደልን እየ። ምህሮና ክስታይና ጌም እንዳለ ኣነ ሰክቴ ሰይለከ ጸወታይ ሲለ። Thank you ጆኒ ኤርትራ። Thank you boy. Thank you man. Thank you, thank you. ያ ደሓን ክስታይ ቃጻዕኪ ፍኹስ ዝበል። ያ ከምኡ ተጌርካ ጽቡቕ። ከምኡ ተኾይኑ ክትጻወት ትኽእል እያ። ኣነ እኮ ብኸምኡ እየ። ካብ መን ጠኒሳ? Let's go, let's go my family. Let's go. ንኺድ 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 family. Let's go, let's go ንኺድ ንኺድ ንሕና። በልንዶ በልዮም ዋላ በሊ ናይ ከብዲ ገይረየ። ከብዲ? ናይ ከብዲ ማለት ሸቢዐ በልዮም እንዶ ነቲኦም ስድራኺ። ሸቢዐ ትኺ? ኧረ ሸላ ደርፊ እዩ። ኣሃ። ተራ ሸቢዐ ትብሊ እያ ትጃላ ረኺ። Thank you ማለ ዓርከ። Thank you, thank you boy family. Thank you. ኮንኩን ኢለ ክነግረካ ዶ? Thank you, thank you ሜሪያ። እንታይ ኢልክኒ? እታ ጓልን ወድን ፍቑራት ነይሮም፣ እስቲኦም ስድሮኦም ኣብዮሞም። ሽዑ ኢልዎም ሲ፣ እቲ ወዲ ከዓ ነታ ጓል ኢልዋ ሲ፣ በልዮም እንዶ ዋላ በልዮም ናይ ከብዲ ገይረ እየ በልዮም ኢልዋ። ናይ ከብዲ ማለት ከዓ ሸቢዐ እየ በልዮም ኢልዋ። እሞ ሕጂ እንታይ ሸቢዕካ ኮንከ ዶ ዋላ እንታይ? ኦይ፣ ኣታ ሰብ፣ ግድን ትደርፊ ንደርፎስ ምስ ህይወትና ምትእስሳር ክህልዎ ኣለዎ? ና፣ ና፣ ሲለ ክፀወታ ይፀወታ ይትኸሪ። እንዲያም፣ እንዲያም፣ ሰለ፣ thank you, thank you, brother, thank you, ካልኣይ፣ thank you። ዋላ በይ። ዋ። ጥንሲ ካብ ጎጆ ይብላ ኣሎ ሓደ ዳ። ኣበይ ኮይና ከጥንሳ? ኢንግላንድ ኮይና ከጥንሳ? ሓሰውቲ ምዃኖም እዞም ህዝቢ ፈሊጥካዮም? ያ፣ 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 ና፣ ና። Let's go, let's go, my family, let's go. እንዲያም እስኪ ዳብላ እዚኣ፣ ዳብላ my family. ዳብላ my family, let's go፣ ንኺድ። ኣበይ ኣሎ እቲ ዳብል ዳ ንዓይ መፀኒ? ዳብላ መፀክን ክልተ ፕሉስ ዝብል። ናይ። ቀይሕ ክልተ ፕሉስ ዝበላ መፀክን 25 ኣሎ፣ 24። ናይ። ዋ። ኣይመፀንን። ሸት። እንዶ በለዮ። ተጋግየ ነይረ እየ። ዋላ በል። ንሰማማዕ ንቑሩብ ግዜና ኣይኮናን ነበረ። ንኺድ፣ ንኺድ ባ ፋሚሊ። ዳ ካብ ገለገለ ትፅሕፉ ታሕቲ። ንኺድ ባ፣ ንኺድ፣ ንኺድ ፋሚሊ። ዲያም፣ ዲያም፣ ዲያም ፋሚሊ። ንኺድ፣ ንኺድ። ዳራን፣ ዳራን፣ ዳራን። ኣብዚ ቤት ሳዕኒ። ንኺድ ደገማ ፃወትና፣ ዮ። ተፋቒርና ንንበር። ከማን ጋ? ሆቴል። ቾ፣ ቾ። Let's go family. ሸላላ፣ እዛ ጭሕሙስ ነዛ ክስታይና ምሲልዋ ኢልካ ሓደ። አ? እንታይ ግን? ሸላላ፣ እዛ ጭሕሙስ ነዛ ክስታይና ምሲልዋ ኢልካ። ንምንታይ ግን? እሱ እዩ ከምኡ ኢሉ። ዋ፣ ንባዕልኽ እንታይ ክትብልያ ዘለኽ? ዘይትውድእያ። ማስያቕኒ እኮ እዩ እቲ ዘረባ። ኣነ ተረዲእኒ ኣሎ። እንታይ እሞ? እሞ ንገሪ፣ እንታይ ኢኻ ትሕዝዮ? ሸላስ ቆሎ ምባል ተላመድ እባ። Yes. Clap, clap, my nigga. ያለ ያ። ናፊቐካ ቀንየ ጠፊእኻ ኢለካ። ናፊቐካ? ዋ። ናይ ምንታይ ናፊቕክኒ ዳ? ዋ። ናይ ሰብ ናፊቐካ? ከመይ ናፍቖት እሞ? ናፍቖት ይፈላለ ድዩ? ኣነ እኮ ይፍቀደኒ እዩ ክናፍቐካ ወላ ብፍቕሪ። ምኽንያቱ ቃል ኪዳነይ ኣውረድኩኒ ኣለኹ ኣነ። ና፣ እንተኾንኩ ያው ማ እቲ ጎጆ እኮ ያው እስከ ያው ጎጆ። ንዓምሎ ቃል ኪዳን ኣውርደልና እታ ሰብ። ዋና ዓባ። ዋ፣ ጸገም ኣለዎ በቃ እዚ ጎጆ ያኽ በቃ። ምስ ሰዓት ክንደይ እሞ ንቋጸር? መዓስ ሎማዓንቲ ቀልጢፈ ሰዓት 9 ገለ ክድቅስ እየ ኣነ። ያ፣ ናይ ምሸት ዳ፣ ያ፣ እንድዐ ወላ ኣነ ናይ ምሸት እኮ የለኹም ግን፣ ያ፣ ሰዓት 4 ክኸይድ እየ። ትኣቱ ቀኒኻ ዶ ላይፍ? ያ፣ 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 ኣቲ፣ ያ፣ ኣቲ፣ ያ፣ ምሸት እኮ ኣቲ፣ ሎማዓንቲ እኮ ቆጸራ ነረኒ። በሉ እስኪ ንጎጆ፣ ያው፣ my family። ሸር በሉኒ ጎጆ። ሸለኮ ቃል ኪዳንካ ከየውረድካ ከዓ ኣምስቲ ኣምስቲ ኣይትበል። ቃል ኪዳንካ ውረድ ቅድም፣ ኣነ ናተይ ውረድ ቅድም። ኣውሪድላ ድዩ? ና ና ና ኣውሪድላ። ስኢሉ ንፅባሕ ንፅባሕ እንዲ ኢሉ ሳክት ሙግማግ ዝኾነ ሰብ። ናብ ልበይ ተተመለስኩ፣ ናብ ልብኻ ተተመለስኩ። ናባ ፅሒፍልክ ዶ፣ ፅሒፍልክ ዶ መሰጅ? ኣይ፣ ርእይዎ ጥራሕ ስቕ ኢሉ። ርእይዎ እቲ መሰጅ ፀሓፍከ ስቕ ኢሉ? እዎ። እቲ ናይ ብቐዳማይ? እሞ እዚ ዳ ህልኽ ህልኽ ሒዝዎ ዘሎ ካየፋትሕ ኢሉ። ናይ ኣይጠዓሞን ከይከውን። ግዜ ወርቂ ይበልዮ እስኪ። Time is gold. Time is diamond. ኣቕሽቲ ኣቕሽቲ ያው ቀሺ ቀሺ ኢልና ቀሺ ኢልና እኮ ክስታይ ኮይንና በቃ። ኢትዮጵያ ቀደም እንታይ ትበሃል ነይራ ብኻልእ ኣፀዋውዓ? ኣባሲና። ኣቢሲንያ። ወላ ኤርትራ ኣባሲና እኮ ይበሃል ነይሩ። ናይ ኤርትራ ካሊኣ ነይራ። እንታይ ነይራ ወደይ? ና ና ኣባሲና እዩ ነይሩ። ኬንያ፣ ኢትዮጵያ፣ ኬንያ፣ ሶማል፣ ጅቡቲ፣ እዚኦም ኩለን ሕቡራት። እዚኦም ተሮሪስት እንዳለ መፂኦም ናዞም ተሮሪስት። እታ ኣብ ቃለ መሕተት ሰሚዐያ ነይረ እቲኣ። ምድረ ባሕሪ እያ። ምድረ ባሕሪ እያ ትበሃል ነይራ ኤርትራ። ባሕሪ ነገስታት ክትብል ዲኺ? ምድረ ባሕሪ እምበር። ባሕሪ ነገስታት እኮ ኣብቲ ውሽጢ ኤርትራ ዘሎ እዩ። ምድረ ባሕሪ ይበሃል እቲ ኤርትራ ነሩ። ጽናሕ። ኣባሲና ዳ ኣባሲና እምበር ይበሃል ነሩ። ብሓንሳብ እንዲ ይፅዋዕ ነሩ። ጓል ኬሮስ ዓይነ ኢሉ መፂ ሓደ ጎጆ ደይኮነሲ። ኣባሲና ያ ማን ኣባሲና ይበሃል ነሩ። ኣባሲና ይበሃል ነሩ። ኣቢሲንያ ናይ ኢትዮጵያ እዩ። ና ና ናይ ኢትዮጵያ ናይ ኤርትራ ኸ? ኤርትራስ ምስኣ እንድያ ነራ። ምስ ኢትዮጵያ ነርና ንሕና። ምስ መን እንዳ ነርኪ? ምስ ኤውሮጳውያን? ናይ ንሕና በይንና ነርና ኤርትራውያን። ሲኸር ኔት ሞ ምስ ኢትዮጵያ ነርኪ፣ ኢትዮጵያ ነርኪ። ይቐርጤን ማን? ኬንያ ነሮም፣ ኬንያ ነሮም፣ ሶማሊ ነሮም፣ ብሓንሳብ ጅቡቲ ነሮም። ንሕና እኮ መሬት ኣማልኽ እኳ፣ ካብ መሬት ኣማልኽ እኳ እዮም እዞም ተሮሪስት ካባና ተፈጢሮም፣ እዞም ዲያብሎስ። ዲያብሎ ዲያብሎስ ዲያብሎስ ተፈጢሮም ካባና እምበር ንሕና እኮ ካብ ኣምላኽ መሬት ኣምላኽና መፂና ነርና። ግን ተረዲኽኒ? እዞም ዲያብሎስ ንዲያብሎስ ንገንዘቦምን ንዓሌቶምን ክብሉ ኣጥፊኦምና። ናይ ግን ኣነ ድፈልጣ ኣብ ኤርትራ እያ ተማሂራ እዚኣ ኣቢሲንያ። ኢትዮጵያ ኣቢሲንያ ከም ዝበሃል ነበረ እወ። ያ ኣብ ትሕቲ ኢትዮጵያ ነራ፣ ያ ያ ኣብ ንጉሳት ናይ ኤርትራ እዮም፣ ንጉሳት ናይ ኢትዮጵያ እዮም ነሮም መስለኒ እኮ። ንጉሳት ኢትዮጵያ ዘይኮነ ናይ ትግራይ ናይ ኣምሓራ ያ ንጉሳት ነሮም መስለኒ ያ። ዓዲ ቀይሕ እንዳ ወዲ ገባ ዓዲ እዩ ነይሩ። እንታይ ወዲ ገባ? እንታይ ገባ ገባ ገባ። ወለ ገባ። ኣንበሳ እዋ። ያ ወለ ገባ ና ና ወለ ገባ ና ወለ ገባ ና ንሶም ደ ወለ ገባ እዚኦም ደ ወለ ገባ ዝፀፈልክ ዘሎ ሕጂ ወለ ገባ እዩ ተረድእ። እንታይ ማለት ወለ ገባ? ወለ ገባ ወለ ገባ ና ሰራቂ ሰብ ንህዝቢ ያ በልዓ በልዓ ወለ ገባ ና ወለ ገባ ና ሓሳዊ ሰራቂ እምበር ሓሳዊ ሓሳዊ ካብዚኦም እዚኦም ወለ ገባ ወለ ገባ እንታይ ወለ ገባ እንታ ሰብ ዝቀትሉ ድዮም? እዚኦም ኣብ ገለ ከእትዉን እዮም ናይ። ወለ ገባ ናይ ሰብ ዝቀትል ወለ ገባ እንታይ ወለ ገባ ወንበዴ ወንበዴ ያ ያ ወለ ገባ እንድዒ ያ ያ ኣድሚን ሸላ ሓወይ እንታይ ኢለ ሂበካ? እንታይ ኢለ ኣድሚን ሂበካ? ኣይሂብን ሓወይ ይብለኒ ከዓ እንታይ ይፈልጠካ? ተዓኪማ። በል እንዶ። Let's go, let's go family. ባንዲያ መገማ ጻድና family. ዋላ በሊ ናይ ከብዲ ገይረ። ንኺድ my family. Let's go, let's go, let's go my family. ምስ ደርጊ ዝነበሩ ኣታ ኣነ ይፈልጦም ነዚኦም ደርጊ ገለ በረሓ። ደርጊ? በረሓ ይኮንኩናና። ኣታ ሓቁኹም በረሓ። መን እዮም ናይ ደርጊ ነሮም? መን ደርጊ? እንድዒ ደርጊ መን እዮም? ደርጊ ዳ እንድዒ ደርጊ እንድዒ ደርጊ እኮ ይፈልጦም እዮም። ያ ወላ ይፈልጦም እዮም። ያ። ዓዲ ቀይሕ እዮም ደርጊ? ኣስመራ። ናይ ደርጊ ዳ ኩሎም ነሮም ኩሎም ደርጊ ዳ እንታይ እዮም? ኩሎም ወተሃደር እንዲዮም ነሮም። ኣሃ ወተሃደር ማለት ድዩ ደርጊ? ያ ወተሃደር ነበሩ ናይ ኢጣልያ ናይ ኢጣልያውያን እንዳለ ኤርትራውያን እንዳለ ነሮም እቶም ኤርትራውያን እንዳሎም ራሲስት ነሮም ኣብ ኤርትራውያን ኤርትራውያን እንዳለ ራሲስት ንሃገሩ ንህዝቡ እንዳለ ራሲስት ኤርትራ ንህዝቡ ሰብኣይ ንህዝቡ ራሲስት ወላ እቲ ቀደም እንታይ ዶ ወተሃደር ናይ ኢጣልያ እንከሎ መን ድዩ ወላ ናይ ሃይለ ስላሴ ወላ ናይ ኢትዮጵያ እንከሎ ናይ ቀደም ናይ ቱርክ እንከሎ መን ድዩ ንዓና ዝሃርመና ዝበልዓና ነው ህዝብና እንዳለ ህዝቢ ኤርትራ እንዳለ ህዝቢ ኤርትራ ሓሳዊ ለኽባጥ እዩ ንኣምላኽ ንኣምላኽ ኣምላኽ ኣምላኽ ኣኽሱም ዘይኣምኑ እዚኦም ረሳሓት እዚኦም ረሳሓት ረሳሓት ወለ ገባ እዚኦም ወለ ገባ ኣብ ናይ ኢታሊ ህዝብና ንህዝብና ዝቐተሉ ንሶም እዮም ንሶም እዮም። ሸላ። እዞም ህዝቢ እዚኦም ኤርትራውያን እዮም። ኣምላኽ እኮ ሓደ እዩ። ኣምላኽ ኣበይ ትፈልጥዮ እስኺ ኢኻ? ኣምላኽ ሓደ ትብለና ኣምላኽ። ናይ ኣክሱም ኣምላኽ ደይኣምኑ ትብል? እንታይ ናይ ኣክሱም ኣምላኽ? ናይ ምንታይ ኣምላኽ? ኣምላኽ ንሕና ናይ ኣክሱም ኢና ንኣምን። ናይ ምንታይ ደኣ ዝኣምና? እንታይ ኣክሱም እማ ኣብ ትግራይ እንድዩ ምሾ? ዋላ ትግራይ ይኹን፣ ናይ ትግራይ ናይ በይኑ ድዩ ኣምላኾም? ናይ እንታይ ደኣ? ናይ ኣክሱም፣ ናይ ቀደም ናይ ክስታይ ነበረ፣ ናይ ኣማልኽ እንዲ። ያ፣ ቀደም ያው ኤርትራን ንኤርትራን እዩ ዝቐትል ኩሉ ግዜ። ዋላ እቲ ቀደም ዋላ እኮ እቶም ኤርትራን ቀተልቲ ሰብ እንድዮም፣ ተረዳን? ምስ ኢጣሊ እንከለዉ ንህዝብና ቀቲሎሞ፣ ንህዝብና ጨቂኖሞ። ምስ ቱርክ እንከለዉ ንህዝቢ፣ ኣቦታትና፣ ናይ ቀደም ኣቦታትና ኣሲሮሞ። ተረዳን? እቲ ኤርትራዊ ንኤርትራዊ፣ ኤርትራዊ ንኤርትራዊ ይብለካ ኣለኹ። ኤርትራዊ ንኤርትራዊ፣ ተረዳን? ኤርትራዊ ንኤርትራዊ ኩሉ ግዜ ዘጥፈና ዘሎ ካብ ቀደም ካብ ደርጊ ኢሎማ። ኤርትራዊ ንኤርትራዊ ጥራይ ዘጥፈና ዘሎ። በቃ ሓደ ይጠፍእ ማፍያ ይፍጠር፣ ሓደ ይጠፍእ ማፍያ ይፍጠር፣ ሓደ ይጠፍእ ማፍያ ይፍጠሩ፣ ማፍያ ንማፍያ ይፍጠሩ፣ ዓለት ንዓለት ይፍጠሩ። ንዓና ኣጥፊኦምና፣ በቃ ኣጥፊኦምና። ፍርሒ ኣምላኽ የብሎም እዚኦም። እዚኦም ዲያብሎስ፣ ንዓና ካ ዲያብሎስ ትብሉና፣ ንባዕሎም ዲያብሎስ ዲያቦ። ያማ ማኔክስ እዚኦም ካብ ናይ ቀደም ናይ ደርጊ ይብለካ ኣለኹ። ኤርትራዊ ኤርትራ ክመሓየሽ ከማን ኣይትሕሰብዎ። እዚኦም ተረዲኣኒ፣ እዚኦም ክመሓየሽ ኣይትሓሰቡ። ስምዐኒ፣ ካብ ናይ ቀደም ናይ ደርግ እንዳበልካስ ደርግ ካ ይፈልጦም እዩ ትብላ ኣለኻ። ያ ናይ ቀደም እሞ ደርግ ንሶም እንድዮም ተረዲእኒ። እዚኦም ምስ ኢጣልያ ነበሩ። ንኢጣልያ ምስ ነበሩ እኮ መን ድዩ ወተሃደር ወስድ ነሩ? ከምዞም ሕጂ ዘለዉ። እዚኦም ከዓ እኮ ፍርቂ ናይ ሃይለ ስላሴ ናይ መንግስቱ ሃይለማርያም እኮ እዮም እዚኦም ኣብ ኤርትራ ዘለዉ። መን ድዮም ደርጊ? ያ ደርጊ ደኣ እሞ ወተሃደራት እቶም ናይ ቀደም ነበሩ እቶም፣ ህዝብና ደኣ ኩሉ ግዜ ህዝብና እኮ እዩ ዘሳቀየና። ህዝብና እዩ ዘሳቀየና። ካብ ኩሉ ግዜ ህዝብና እዩ። ካብ ቀደም 500 ዓመት ገሮም ኣለዉ ካብ ዘሳቀዩና። ሕጂ ከዓ እስያስ ወዲ ደንቤን ከዓ መፂኻ ንሱ ከዓ ካብኦም እዩ። ተረዲእኒ? ካብ ሓውና ኢኻ ንሱ ከዓ፣ ንሱ ከዓ ሓውና ከዓ የሳቀየና ኣሎ። ኩሎም ናይ ኣሕዋትና እስያስ ኣፈወርቂ እኮ ትግራይ ይዓዱ። እሞ ንሱ እሞ ንሱ ከዓ ሓውና እንዲ እሞ ንሱ ከዓ ንዓና የሳቀየና ኣሎ። በቃ ካብ ቀደም ሲ ኣሕዋትና እዮም ዘሳቀዩና ነሮም። 500 ዓመት ኣሕዋትና እዮም ዘሳቀዩና ነሮም። ኣሕዋትና ይሰርቁና፣ ኣሕዋትና ይጨውዩና። ሰራዊት መን ይጨውየካ? መን የለ ይጨውየካ? ሓውካ ይጨውየካ። ዴሞክራሲ፣ ዲፕሎማሲ ዘይኣምኑ ህዝቢ። ደርጊ ኢትዮጵያ ሸላ ፍለጥ። እንታይ ደርጊ ኢትዮጵያ? ኣበይ ወሪድዋ ኢትዮጵያ? ኢትዮጵያ ወሪድዋ ደርጊ ኢትዮጵያ? ዝበሃሉ ኢትዮጵያውያን እዮም። ያ ወሪድዎም ዶ ኢትዮጵያ? ኢትዮጵያውያን ወላ ሓንቲ ገበርና። ኢትዮጵያ፣ ኢትዮጵያ ጥራይ ኢኹም ትብሉ። ኢትዮጵያ፣ ኢትዮጵያ፣ ገለ መለ፣ ገለ ገለ። ኤርትራዊ፣ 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 ኤርትራውያን ካብ ቀደም 500 ዓመት ንሶም እዮም ኣጽኒቶምና። ካልእ ዘጽነተና ሰብ የብልና። 500 ዓመት ንሶም ኣጽኒቶምና። መን ወሪድዋ ኢትዮጵያ፣ ወሪድዋ ኣሜሪካ ዶ? ሸላ ጭሕምኻ ከይትሰርሕ ሕጂ። ኣታ? ሓውና ንሓውና እንዳጨወየና፣ ሓውና ንሓውና እንዳሰደደናስ? ሸላ። ያ። ድምፅኻ፣ ናይ ድምፅኻ እዚ ክልተ ፊዮሪ፣ ክልተ ፊዮሪ። ያ? ጭሕምኻ ከይትሰዶ። ና፣ ኬፍ ኣለዋ። ናይ ኬፍ የብሉን። ትክክ። ድሕሪ ሕጂ ከይትሰዶ። ያ፣ ሱዳና ወሪድዎም ዶ? ሱዳና ናበይ ኮይኖም ከሳቂና ወዲ? ዕድመ ሙሉእ ኤርትራውያን እዮም ኣሳቂና ዝሓወይ መዓይ። 500 ዓመት ቱርኩ ገዚኣትና እንኮላ ንሶም ይኣስርዎም ነሩ ንኤርትራውያን። ዋላ እንታይ ተረዳን? ይዓረጉ። ዋላ ኣብ ናይ ኢጣልያ፣ ዋላ ኣብ ናይ ኢጣልያ ወተሃደር ኩሎም፣ ኩሎም፣ ኩሎም ኤርትራውያን ወተሃደር፣ ኩሉ ኤርትራ ወተሃደር እዩ ዘሳቀየና ንዓና። በቃ እቲ ኤርትራዊ ተረዳን? ንራብሕኡ ጥራይ ኮይኑ። ንራብሕኡ እምበር ንህዝቢ መን ሓሲብዋ? ጅቡት። ከምዚ ኢሉ ዝንፋሕ። ንህዝቦም ተዝሓስቡ ያው ዳብል፣ ዳብል ፋሚሊ። ንኺድ ኣውፀና። ጣልያን ናይ ንኺድ ባ? የትብካ? እንከላ ኣሜሪካ ዶ፣ ኣሜሪካ ዶ፣ ጣልያን። መን እዩ ጣልያን ከዝብለክ ዘሎ? ጣልያን፣ ንባዕሎም ጣልያን እንድዮም። ያ፣ ኩሉ ንብረትና እኮ ናይ ጥልያን እዩ ንሕና። እሞ ጥልያን፣ ጥልያን መፅኦም፣ ጥልያን፣ እዎ፣ ጥልያን ናትና ንብረትና። እሞ እንታይ ኣበይ ዕንዮሞ እንድዮም፣ ዕንዮሞ እኮ፣ ወላ ሓንቲ ኣይማዕበልዎ። ዕንዮሞ እኮ እታ ዓዲ። ዕንዮማ እኮ። ዕንዮማ፣ እታ ዓዲ ዕንዮማ በቃ። ወላ ሓንቲ እቲ ኢጣልያ ዝገበረትና ናለትኪ፣ እቶም ኤርትራውያን ከዓ ምስ ሃይለ ስላሴ ፀሚዶም፣ ያ፣ ደሓር ከዓ ምስኦም ይፀምዱ። ንኢጣልያ ኣውፅኦማ፣ ኢጣልያ ኢንግላንድ ኣምፅኦማ። መን እዮም? ካባና ናባና፣ ካብ ውሽጥና ሰረቕቲ፣ ካብ ውሽጢ ኤርትራ እኮ እዮም መፅኦም እቶም ሰረቕቲ። ኢንግላንድ ኣይኮነትን ሒዛቶ ከይዳ፣ ኣፈራሪሳቶ። ካበይ? ካብ ህዝብና፣ ናይ ህዝቢ ጎደለ እዩ። ናይቶም ሰረቕቲ፣ ሰረቕትን ሰረቕቲ እንዳተፋረዩ፣ ዕድመ ሙሉእ ክፋረዩ ሰረቕቲ ኣብታ ሃገርና። ማሞ፣ thank you brother። ዕድመ ሙሉእ ክፋረዩ። ያው ሕጂ ይኣኽለና በሎም ጥራይ፣ ይኣኽለና፣ ሸላ መንግስቲ መፂና ኣለና፣ ይኣኽለና በሎም ጥራይ፣ ይኣኽለና። ሓደ ሰብ ካይዛረብ በሎም። ይርደኒ የለን። ይኣኽለና ሕጂ፣ ይኣኽለና ክንብሎም፣ ይኣኽለና፣ ይኣኽለና፣ ይኣኽለና። ተረዲእኒ? ይኣኽለና። እዚኦም ተረዲእኒ? ዲያብሎስ ንዲያብሎስ ይኣኽለና። ይኣኽለና፣ እቲ ህዝብና ተረዲእኒ? Thank you, thank you፣ ማንያ ዓርከይ፣ ዘዚ። ናይቲ ሃገር ሓሳብ ቁጥ ምርዳእ የብልና። ናይ ሃገርና ካይሓሰብናስ ናብ ካልእ፣ እቲ ፕረዚደንት ረይዎ። ናይ ሃገርና ካይሓሰብ፣ ሃገርካ ቀዲምካ ክትሓስብ ኣለካ። ሰብ ንሃገሩ ኢሉ እዩ ተሰዊኡ፣ ንሃገሩ ኢሉ ኢኻ ዝነብር ኣብዚ ዓለም። ተረዳእኒ? ሓደ ጀርመናዊ ንሃገሩ ኢሉ እዩ ዝነብር፣ ንሃገሩ ኢሉ እዩ ዝስዋእ። ሓደ ሰብ ንሃገሩ ካይኮነ ኸዓ፣ ንሃገሩ ልምዓት ካይገብረ ኸዓ፣ ንኻልእ ሃገራት ልምዓት ገብር ወይ ከዓ ክስታይ ኣይከውንን እዩ። እዚ ኣበይ ዓለም ተራእዩ? እዚ ክኸውን ኣይክእልን። ተረዳእካ? ሓላፍነትና ወረከ ጭንቀት መይተ ኣለኹ ኣነ ይብለካ ኣለኹ። ይብለካ ኣለኹ፣ ይብለካ። እዚ ስኢልካ እዩ። ይብለኩም ኣለኹ። ተረዲኻኒ? ቆጸርያ እዚኣ እሞ። ያ። ሓሙሽተ። ያ፣ ሕጂ ተረዲኻኒ? እዚ ከዓ ተረዲኻኒ? እዚ ጸወታ ኣይኮነን። ምስዚኦም ተረዳእኒ። ምስዚኦም thank you, my family። እዚኦም ተረዲኹምኒ? ዋላ ሓንቲ ክትገብር ኣይትኽእልን ኢኻ ዘይኮነ። ምስዚኦም ግዜ ጥራይ ዝነውሕ እምበር ተረዳእኒ። እዚኦም ክሕተቱ ኣለዎም። ከምዚ ዝበልዎ እዚኦም ክስታይ፣ እዚኦም ንቤት ፍርዲ ክነቕርቦም ኢና ዝብሉ ዘለዉ ክቐርቡ ኣለዎም። ተረዳእኒ? ክቐርቡ ኣለዎም። ተረዳእኒ? እዚኦም እውን ተረዳእኒ? ያው እዚ እኮ መጻወቲ ተረዳእኒ? ተጻዊቶምሉ እዮም ነቲ ህዝቢ። ተረዳእኒ? ተጻዊቶምሉ እዮም፣ ክጻወትሉ እዮም። ኣምላኽ ፍርሒ ዘይብሎም። ኣምላኽ ደቂስካ እንከለኻ ኣምላኽ ይነግረካ እዩ። ደቂስካ እንከለኻ ኣምላኽ በረከት የውርደልካ እዩ። ነታ ሃገር በረከት ምውራድ ዝኣብያ ተረዳእኒ? ዕንዙዝ ንዕንዙዝ እዮም። ተረዳእኒ? ሓደ ተቐደሰ ሰብ ተዝኸውን ነሩ፣ እቲ ኣምላኽ ምባረኸልና። ምስዚኦም ግን ብርከት የለ፣ ደም ጥራይ ኣምላኽ ክባረኸልና። ማይ ሓንቲ ሻዕ ትሃርመና ብዓመት። እቲ ኣምላኽ እውን ርኢና። ካበይ ንሕና ተረዲኻኒ? ንሕና ንምንታይ ኢና ንጎይ? ንሓደ ሰብ ኣምላኽ ንገብሮ፣ ንሓደ ሰብ ነድንቆ፣ ንሓደ ሰብ በቃ ነጠቓ ብ10 ኢድና። ተረዲኹምኒ? ኣብኡ ሲ ኣርባዓ። እንታይ ንሕና ሲ ነብስና በብውልቀ ሰብ ነናሃገሩ እንተሓሲቡ ግን እቲ ኣምላኽ እውን ንባዕሉ ክስታይ ማይ ሃርመና። ሰለስተ ሻዕ ኣርባዕተ ሻዕ ምሃረመና። ግን ክሃርመና ኣይክእልን። ከመይ ገይሩ? እቲ ኣምላኽ ማይ ከይሃርመና ተዓድና። ረእይዎ ኤሮፓ፣ ኤሮፓውያን ረእይዎ፣ ኤሮፓ ረእይዎ፣ ሳዕሪ ይበቁል። ኤሮፓ ረእይዎ፣ ሳዕሪ ክበቁል ማይ ክሃርሞ መዓልቲ መዓልቲ። ንዓና እኮ ማይ እኮ ኣብይና። ስለምንታይ? ማይ ምስዚኦም ዶ ማይ ክሃርመና? ምስዚኦም ዶ ማይ ክሃርም? ማይ ኣይሃርምን ምስዚኦም። ተረዳእኩም? ኣብ ስደት እኮ ዋላ ሓንቲ ጸገም የብልና። ኣብ ስደት ጽቡቕ ኣለና። ዋላ ሓንቲ ኖርማል ጽቡቕ ኣለና። ኩሉ ሰብ ተረዳእኒ ይሰርሕ ይኣቱ ኣሎ፣ ጸገም የብሉን። ዝኾነ ነገር ኣሎ። ግን ያው ኣብዚ ዓለም ተረዲኻኒ ነታ ሃገር ሕስብ ተብልካ ንግሆ ንግሆ ተረዲኻ ንግሆ ንግሆ ዝመጽእ ዜናታት ናብ ጅብቲ ዶ ገለ ዶ ገለ ዶ ንሃገሩ ከይሓሰበ፣ ንሃገርካ ከይሓሰብካ ስኢልካ ንኻልእ ሃገራት ምሕሳብ፣ ንኻልእ ሃገራት ምጥባር፣ ከመይ ጌርካ ነዚ ኣብ ያው ማኔክስ ንሕና ይኣኽለና በልዎ እያ፣ ካኽለና እያ። ንሕና ሰብ እዮም ጠፊኦምላ እንታ ሃገር፣ ሰብ እዮም መይቶምላ ዝሓወይ መዓር። ዋ፣ ረዲኻኒ? ንሕና እኮ ንፈርሖ ሰብ የብልና። ንፈርሖ ንኣምላኽና ንፈርሕ። ንሓደ ኣምላኽና ንፈርሕ። ንኤሮፓ ኣነ ሸላ ወዲ ማላ ከም ሸላ ወዲ ማላ ኣነ ንኣምላኽ ጥራይ ዝፈርሕ ይብለካ ኣለኹ። ኣነ ንኤሮፓ ይፈርሓ ወላ ንገለ ይፈርሓ። ተረዳእኒ? ኣነ ነብሰይ ኢለ ተፈጢረ። ኣምላኽ ኣቦይ ንዓይ ፈጢሩኒ። ስድራይ ኣቦይን ኣደይን። ተረዳእኒ? ኣነ ዝፈርሓ ንዓለም የብለይን። ተረዳእኒ? ኣነ ዝዛረባ ኢኻ። ነታ ዓለም ካንተ ድላይና ንዛረባ። ተረዳእኒ? ማንም ወዲ ፍጡር ካብ ጉቦ ብላዕ ኣይኮነት ንዓና ሱቕ ተብለና። ጉቦ 500 ዓመት እዮም ጉቦ በሊዖም ሱቕ ኢሎም። 500 ዓመት። ሱሮም ረእይዎ። ሱሮም ናይ ቀደም ሱር እዮም። ካብ ቱርኪ ጀሚርካ ኤርትራውያን ንሶም እዮም። ተረዳእኒ? ሱሮም ተረዲኹም? ተካል ሱር ሒዞም እዮም። ንሶም እዮም። ወላ ገባ 500 ዓመትና ንሕና ኣሕዋትና ቀቲሎምና። ኤርትራውያን ቀቲሎምና። ንኤርትራውያን፣ ኤርትራውያን ክንብል ዕድመና ሙሉእ ኤርትራውያን ቀትልና ኣለዉ። ዕድመኦም ሙሉእ። ሸላ። ያ፣ ያ። ኣብ ካሴት ኣትዎ ዜሮ፣ እዚ ኣብ ሬድዮ ኣትወት ካሴት ኮንካ። ንስኻ ትላገጽ ዲኻ ዘለኻ? ቆፍቋፍ። ናይ ላገጽ የለኹን እሞ ብዙሕ ንሰብ ወይ ኣምተሉ፣ ንለባም ኣምተሉ፣ ንዓሻ ደርጉሓሉ እዩ። ኣምተሎም ጥራሕ ንዕኦም ኣምት፣ ኣምት፣ ኣምት ኣብለሎም። እንታይ ኣምት፣ ኣምት? መማዳ ከምዚ ኣንፈት ጥራሕ ኣቦ። ያ፣ ግን እሞ እቲ ክስታይ እቲ ህዝቢ እሞ እንታይ ክህዝ? እቲ ህዝቢ ክነቅሕ ኣለዎ። እቲ ህዝቢ ሲ ተረዳእካ ንውልቁ ክሓስብ ኣለዎ። ብኤርትራ ዝተረዳእካ 500 ዓመት ስለምንታይ እያ ቱርኪ ገዚኣትና? ስለምንታይ ኢታል ገዚኣትና? ስለምንታይ እየን እዘን ሃገራት ገዚአናና? ስለምንታይ ኢሎምስ ክሓስብ ኣለዎ፣ ክሓስብ ኣለዎ። ስለምንታይ? ካብ ኣሕዋትና እዮም። ካብ ኣሕዋትና እዮም። ካባና እዩ፣ በቃ፣ ካባና፣ በቃ፣ እቲ ካባና፣ በቃ፣ ንሕና ኤርትራ እንዳበልናስ ኤርትራ ንኤርትራ ትዋዘል እዚ። ኤርትራ በቃ፣ ጸላኢስ ካብ ርሑቕ ኣይኮነን ዝመጸካ ዝበልኩሞ ባዕልኹም በልኩሞ ኤርትራውያን። ጸላኢኻ እቶም ፈታው፣ ያው፣ ካባና ናባና እዩ። ካልእ ሰብ ዝመጸና የብልና። ሸላ መን ያሪምኒ እኮ። ሸላ። እንተ ከይድ ረኣያ፣ እ? ማይ ሃሪምኒ። ማይ ሃሪምኒ? ጸጉረይ ነዊሕ ማይ ሃሪምዎ። ያ፣ ሓደ ካይሰምዖም ጥራይ ኢልካ፣ ሓደ ካይሰምዖም እዚኦም ማፍያ እዮም፣ ማፍያ ጥራይ ኢልካ፣ ማፍያ እዮም እዚኦም፣ ያ። እዚኦም ተረዳእኒ፣ ብሃገሮም ዝሓስቡ፣ ሃገሮም ልምዓት ኣይገብሩን። ልምዓት ይብለካ፣ ዲጋ እንዳሰራሕኩም ያ፣ ዲጋ ቦምባ ዲጋ ትሰራሕ፣ ዲጋ፣ ዲጋ፣ ያ። ዲጋ እውን ጽቡቕ እዩ ምስራሕ፣ ዲጋታት ምስራሕ እኮ ጽቡቕ እዩ፣ ልምዓት እዩ ናይ ሃገርና፣ ተረዲኦም? ዲጋ ምስራሕ ገለ መለ ጽቡቕ እዩ፣ ነታ ሃገር እውን ጽቡቕ እዩ፣ ተረዲኦም? ልምዓት እዩ ዲጋ ምስራሕ። ግን ዲጋ፣ ተረዳእኒ? 6 ወርሒ ምሉእ ከምዚ ክትብል ኢኻ ሸላ? ያ? 6 ወርሒ ምሉእ። ያ፣ 8 ወርሒ ምሉእ። ሸሞንተ ወርሒ ከምዚ ኢልካ ክዛረብ መዓልታዊ? እንታይ ደኣ፣ እንታይ ሓላፍነተይ ባክሕስ፣ እንታይ ደኣ፣ ሲለ ጸወታ መዓስ ኮይኑ? ጸወታ ኣይኮነን እኮ እሞ፣ ትእምተሎም ጥራሕ ኢኻ ንዕኦም። ሓደ ነገር ከዓ ክነግረካ፣ መንግስቲ ከዓ ናይ ልቡ ይቅዳሕኒ። ናይ ልብኻ እምበር፣ ናይ ልብኻ ተዛረብ፣ ናይ ልብኻ ተዛረብ። ናይ ምንታይ ንመጻኢና ናይ ልቦም ካይተዛረቡ እንዲዮም፣ ተረዲኽኒ? በዚ ማፍያ ጥርዮም፣ በዚ ማፍያ፣ ተረዲኽኒ? ኣብ ሓንቲ ኮይና፣ ኣነ ሕጂ ንኣብነት ኣብ ዓዲ ኮይነ ንኹላ የዋፍራ፣ ተረዲኽኒ? የዋፍራ። ኣብዚ ቀተልቲ ሰብ ገብር፣ ከምኡ እኳ እዮም ገሮም ካብ ቀደም፣ ካብ ቀደም እኳ እዮም ከምኡ ገሮም። ሓደ ሰብ ዘዋፈሮም በቲ ጉቦ እንዳበልዐ በቲ ሰብ ቀትል፣ በቲ ጉቦ እንዳበልዐ በቲ ሰብ ቀትል፣ በቲ ጉቦ እንዳበልዐ በቲ ሰብ ቀትል፣ ብኸምኡ እዮም ተዋፊሮም። እዚ ከዓ፣ እዚ ከምዚ ካይመፀና ንመፃኢ 500 ዓመት ቱርክሲ ስለምንታይ ኣሲራቶም ትብሊ ንኤርትራ ቀደም? ስለምንታይ ኣሲራቶም ኢልካ ተመራመር። ላይብራሪ ኺድ እስኪ። ኣብ ጎጉል ኣለኩም፣ ኣብ ጎጉል ኣለኩም። ላይብራሪ እስኪ ኺድ። ተርዳን? ንምንታይ ቱርኪ? ተርዳን? ተርዳን? ሓንቲ ሃይማኖትኩም ካብ ሃይማኖትኩም ኣብ ውሽጥኩም ግሩ። ሃይማኖትኩም ኣብዚ ሃይማኖትኩም፣ ሃይማኖትኩም ተረዳኹም። ሃይማኖት ኣይትበልና። ሃይማኖት ተረዳኹም። ሃይማኖት ኣብ ልብኻ እዩ። ሃይማኖትካ ኣብ ልብኻ እዩ። ኣምላኽ ንዓኻ እዩ ዝምልከት። ሃይማኖት ኣስላም ኣይኩን ክርስትና ይኹን፣ ተረዳህን? ሃይማኖት ኣብ ልብኹም ግበርዎ። ንማንም ሰብ ኣይምልከቶን። ንዓይ ኣብ ሃይማኖትካ ኣይምልከተካን። ንሰብ ኣይትሕተቱ ሃይማኖትካ እንታይ እዩ ገለ ኢልኩም። ሃይማኖትካ ንስኻ ንዓኻ ንኣምላኽ እዩ ዝምልከት። ረዲኹምኒ? ኣስሓቐና እባ መሸላ ሓንቲ ግዜ። ያ። ኣታ? ያ። ረጊን። ናይ ኣይኮነትን። ያ፣ እንታይ ኾንኪ? ኣስሓቐና። እምቢ። ዋ፣ ብምሉእ ዳርጋ ፍርቂ ሰዓት ድኸውን ክትመልኣና ጸኒሕካ፣ ኣስሓቐና ሕጂ። ያ፣ ጽንሕ ሓንሳብ። ያ። ያ፣ እዚ ተረዲኻኒ? ያ፣ ጭንቀት ኣለና በሎም። ያ፣ ዛት በቃ፣ ዛት። ኣነ እኮ ያው ነዚ ቆፍቋፍ፣ ቆፍቋፍ፣ ቆፍቋፍ። ያ፣ ኣነ ያው፣ እዚ ዓለም ዝተረዲኻን? እንታይ ኢልካ ቤት እንተ ትበለኻ? እንተ ትኽዳነይ ክስታይ ገብሮ ኣለኹ፣ ቁሪ፣ ቁልፈይ እንደ ፈትሖ ዘለኹ፣ ባ። ሓራይ በል ኮፈል፣ ብሩኽ ዘርኢ ኮፈል። ጤጋል ኮፈል ብሩኽ ዘርኢ። ገለ ዝረእኪ። ዋ። My niggas, how you doing? Good, my nigga. How you doing? ኦፍ። ጽቡቕ፣ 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 ጽቡቕ ገይሩለይ። ያ፣ ያ፣ ያ። ሰናይ፣ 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 ሰናይ ገይሩለይ። ጽቡቕ ገይሩ። ያ ማን፣ ወዲ ቀይሕ ባሕሪ፣ ያ ማን፣ ቀይሕ ባሕሪ። ሰናይ ገይሩለይ ንዓይ መድሃኒ። ሄለን መለስ ኣብ ኤርትራ ድዮም ዝቕመጡ? እንድዒ ሄለን መለስ ኤርትራ ደ? ኣብ ኤርትራ እያ ትቕመጥ። እንድዒ ኤርትራ ከመይ ስማዓና? በዓል ሄለን መለስ እዚ ዓበይቲ ስነ ጥበባውያን ተረዲእኒ፣ ዓበይቲ ዓበይቲ ይሪኣ ኣለዋ እታ ሃገር። በቃ ናይ ስምዒት ኣይኮነ። ሕጂ ነቲ ደርፈን ትርእዮ ናይ በዓል ሄለን መለስ እኮ መሬት ዘይወድቕ ደርፊ። ግን ዝተረዲእኒ በዓል ንሳ ስታ ኮይነን እየን ዘይደርፋ። ምሸለክ እንታይ እየን እንታይ እየን ምሸለክ በዓል ደርፊ ናይ ሄለን መለስ መሬት ዘይወድቕ ሙዚቃ እዩ። ግን እንታይ እየን ኮይነን ዋርሳይ፣ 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 ዋርሳይ ትብል ትፈልጢ ኣለኺ? ዋርሳይ፣ እዞም ሰባት መን እዮም? ገለ ትብል። ተረዲኽኒ? እዚ እንዳደረፈሲ ሸላ ደሓን ኣይትንዓቕ፣ እንታይ ደሊኻ ደርፈልካ? እዚ እንዳደረፋስ ተረዲኻኒ? ንምንታይ እዩ? ያው፣ ንምንታይ? ተረዲኻኒ? ንምንታይ እዩ? ማን ነጋርኪ? ንምንታይ? ሸላ። ያው፣ ኣነ ምርዳእ ኣድልያ። ኣታ ስምዐኒ። ናታስ ናይ፣ ያው። ስምዐኒ። ያ። ምስ ተፋታሕና እንታይ ኢለ ድያ ክደርፈልካ? ዋ፣ ተፋቲሕና እንዲና፣ እንታይ መዓስ ዋ። ኣነ ቃል ኪዳን እየ ደይውረድኩ። ኣታ እቲ ጎጆ እንዶ ጸውዕልና ንስኹም ከኣቶም ህዝቢ። ጸገም ኣለዎም። ሕራይ እንታይ ኢልካ ክትደርፍለይ ጓለይ? ረስዓኒ ዲልን ረስዓኒ፣ ኣብቂዑ ፍቕርና ንፋስ ኣእቲኻሉ፣ ኮይኑ መዛረቢ ዲልን። ከማይ ኢለ ክደርፈልካ እየ። ዋ፣ መን እዩ መዛረቢ ገርዎ ጋሪ ወይ ምስኪናይ ደራፋይ? እንታይ ኢኻ ረስዓኒ፣ ረስዓኒ። ጭንቀት ኣለዎ፣ ዋላ እቲ በዓል ሙዚቃ ጸገም ኣለዎ፣ ያ። ንሄለን እያ። አ? ንሄለን መለስ እኮ እዩ። ሄለን መለስ ከምኡ ኢላ ትደርፍ? ረስዓኒ፣ ዲልን ረስዓኒ፣ ኣብቂዑ ፍቕርና ንፋስ ኣእቲኻሉ። ዲዲዲዲዲዲ። ያ። ያ፣ በቒዑ ኣሎ፣ በቒዑ፣ በቒዑ ኣሎ፣ በቒዑ፣ ኣብቂዑ ኣሎ፣ ኣብቂዑ ኣሎ። ኣብዚ እቲ ፍቕርና ኢልክ ኸዓ መለሉ ይሸላ ኣሎ። እወ፣ እዚ ፍትሕና ብጓይላ ኢና ነሕልፎ። እ? ብጓይላ ኢና ነሕልፎ ፍትሕና። ና፣ ና፣ ብሰብ ኣትየ ኣለኹ፣ ተወካ፣ ብሰብ። ብጓይላ ኢና ነሕልፎ መርዓና፣ ጥባ ፍትሕና። እቲ መዓስ ከተመርዕና እዚ ሳክት ጎጆኻ ሳክት ኣመርዕና ጽሉል። ንዓ መፍትሕ ምሾ ገይረልካ ነይረ። ኣነ ላንቋ ኣውሪደ፣ ኣነ እኮ ድላይ ክዛረብ መሰለይ እኳ እዩ። ኣነ ኣውሪደ። እሞ ተፋትሑን ይፈልጥ ነይረ። እዋ፣ እሞ ኣነ እኮ ወዲኤ እኳ፣ ንዑ ንሱ ጽሕፍሉ፣ ንዑ ጽሓፍሉ፣ ኣነ ወዲኤ። ኣነ ኢደ ሂበ። ደሓን ክንፋታሕ እንዲና፣ ምፍታሕ ኣነ ወሪድኒ፣ ኩሉ ሓደ እንዲና። ኣይ ሸላ ሓንቲ ደርፊ ባድረፈለይ። ታ? ንኺድ፣ እንታይ ኢለ? ናይ ፍትሓት። ኣታ፣ ናይ ፍትሓት? እወ፣ ናይ ፍትሓት። እንታይ ኢለ ክደርፈላ እያ? ኦኬ፣ ደጊስካ ድዩ ፍቕሪ? ዋ፣ ወሪዱኒ፣ እንታይ ክደርሰኒ ወል? እሞ፣ ኦኬ፣ ደጊስካ ተኾይኑስ ናይ ፍቕሪ ድረፈለይ ክብለካ ኢለ ሓሲበ እሞ። ኣነስ ኣይደገሰኒ። እሞ ናይ ጥልመት ድረፈለይ፣ ናይ ፍትሓት። እንታይ ዝብል እሞ፣ ንገርኒ ደሓን፣ ኣትሕዝኒ እስከ፣ ትሕዘኒ እስከ ብታሕቲ። ኪድለይ፣ ኪድለይ፣ ኣይደለክን እምብለይ። ናይ መን እዩ እዚ? ጓል ድያ ትደርፎ? ምሳኺ ዘሕለፍክዎ ጽቡቕ ግዜ፣ ምሳኺ ዘሕለፍክዎ ጽቡቕ ናብራ። ውይ፣ ቻው፣ ቻው፣ ቻው ይብለኪ ኣለኹ ጓል ኪሮሰይ። መጀመርታ ዘዕለልናሉ ኣብ ቲክቶክ ክላይሜት ዓለም ክትብልኒ ዝክረኪ ዶ ብህይወት? ሽዱሽተ ብሄራት ኣበይ ኣለዋ እተን ዞባታት? ካይፈለጥክወን መጀመርታ ዘዕለልክኒ። እስከ፣ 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 ማነግስ። ኣነ ኸ እንታይ ክደርፈልካ ዶ? ኧረ ድረፍ እስከ። ኪደለይ፣ ኪደለይ፣ ኣይደልየካን እምብለይ። ኪደለይ፣ ኪደለይ፣ ኣይደልየካን እምብለይ። ደርፊ ጥራሕ እዩ ግን። ያ። እዋ። ኣነ እውን ኣይደልየክን እየ፣ ኣነ እውን ኣይደልየክን እየ። አ? ሸላ፣ ሸላ ኢለካ። ደርፊ ወዲ ሃገር፣ ድረፊ፣ ድረፊ። እዋ። ኪደለይ፣ ኪደለይ፣ ኣይደልየካን እምብለይ፣ ኪድ ረሓቐለይ። እውይ፣ ሓንቲ ኻባ ነይራ። በቃ ረሓቕ ኪደለይ። በቃ ረስዓኒ፣ ዲዲ ንሳ ጥራሕ ትፈልጣ ምስ። ረስዓኒ፣ ኣብቂዑ ፍቕርና ንፋስ ኣእቲኻሉ። ኮይኑ ባዕልኻ ኢኻ ንፋስ ኣእቲኻሉ፣ ኸ፣ you know፣ ምሽ? አ? ዋ፣ ሰክት እንዶ፣ ዋ። እንታይ ንፋስ ዘእትወሉ፣ ዋ? ያ። ዋ፣ ናይ በል እስከ በልዮ፣ ዋ። እስከ እዋ፣ ጃይለክ። እታ ናይ ሄለን መለስ ግን ጋቢዘካ ኣለኹ፣ ዳሕራይ ምስ ወጻኻ ዝሰምዓ። እዋ፣ ኧረ።